ተንኪፍኒ ብምባል ንሓደ ወዲ 64 ዓመት ኤርትራዊ ኣቦ ዝቐተለት ነባሪት ጀርመን ዝኾነት። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈላለየ ኣገዳሲ ዝበልክዎ ሓበሬታት ተመሊሰ ኣለኹ። ክሳብ መወዳእታ ምሳይ ጽንሑ፣ ከምቲ ልሙድ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ጀርመናዊት ክለብ ባይክ ኤይድ ካብ ዘውፀቶ መግለፂ ዝምልከት እዩ። ባይክ ኤይድ ንካልእ ኤርትራዊ ብሉፅ ተቐዳዳማይ ሓቒፍና ኣለና ብዝብል ኣርእስቲ ካልእ ብሉፅ ኤርትራዊ ተቐዳዳማይ ሚልክያስ ማእከለ ኣብ ጋንታና ፀንቢርና ኣለና። ሚልክያስ ኣብ ዙር ኣልጀርያ ሓሙሽተ ግዜ ኣከታቲሉ ኣብ ፔድዮም ዝደየበ፣ ኣርባዕተ ግዜ ካልኣይ ዝወፀ፣ ንሻድሸይቲ መድረኽ ድማ ተዓዊቱላ ነይሩ። ሚልክያስ ኣብታ ብብሽክለታ ዝተወረየት ሃገር ኤርትራዊ ምስ ልዑል እምነትና ፀንቢርና ኣለና፣ ተተሓሒዝና ክንዓቢ ድማ ክንሰርሕ ኢና ብምባል ባይክ ኤይድ ፅሒፎም ኣለዉ። ሚልክያስ ማእከለ ናብ ባይክ ኤይድ ተፀንቢሩ ኣሎ። ሚልክያስ፣ እንቋዕ ሓጎሰካ። ታደሰ ወረደ ፕሬዚደንት ግዜያዊ ምምሕዳር ትግራይ ኮይኑ ተሸይሙ ኣሎ። ሌተናል ጀነራል ታደሰ ወረደ ትማሊ ኣብ ስልጣኑ ዝተሰናበተ ኣቶ ጌታቸው ረዳ ተኪኡ ፕሬዚደንት ግዜያዊ ምምሕዳር ትግራይ ብምዃን ከም ዝተሸየመ ተገሊጹ ኣሎ። ንሱ ሎሚ ኣብ ኣዲስ ኣበባ ዝተኻየደ ስነ ስርዓት ቀዳማይ ሚኒስትር ኣብይ ኣሕመድ ጌታቸው ረዳን ኣብ ዝተረኸብሉ እዩ ነቲ ሽመት ተቐቢልዎ ዘሎ። ታደሰ ወረደ ንዝሓለፈ 2 ዓመታት ከም ምክትል ፕሬዚደንት እቲ ግዜያዊ ምምሕዳር ኮይኑ ክሰርሕ ዝጸንሐ እዩ። ቀዳማይ ሚኒስትር ኣብይ ሎሚ ሓድሽ ፖለቲካዊ ባህሊ ብምትእታው ስልጣን ምስግጋር ዘመቻችእ መደብ ብወግዒ ብሰላምን ተግቢርና ኣለና ብምባል እውን ጽሒፉ ኣሎ። ንዝሓለፈ 2 ዓመታት ምክትል ኣቶ ጌታቸው ኮይኑ ዘገልገለ ጀነራል ታደሰ ወረደ ነዚ ናይ መሪሕነት ግደ ብሓላፍነት ተዋሂብዎ ኣሎ። ናይቲ ዝሓለፈ ምምሕዳር ንጹር ርድኢት ስለ ዘለዎ ንትግራይ በዚ ወሳኒ ግዜ ምስግጋር ንምምራሕ ጽቡቕ ቅዋም ከም ዘለዎ ይኣምን ክብል ኣብ ማሕበራዊ መራኸቢታት ጽሒፉ ኣሎ። ወሲኹ ነቲ ታሪኻዊ ዕድል ተጠቂሙ ህዝቢ ትግራይ ንሰላምን ልምዓትን ዘለዎ ባህጊ ልክዕ ከምቶም ኣብ መላእ ሃገር ዘለዉ ደቂ ሃገሩ ክሕግዞ፣ ከምኡ ብምግባሩ ድማ ኢትዮጵያን ኣፍሪቃን ብሓፈሻ ትርጉም ዘለዎ ኣበርክቶ ክገብር ተስፋ እዩ እውን ኢሉ ኣሎ። ኣብ ዝሓለፈ ሰሙን ቀዳማይ ሚኒስትር ኣብይ ኣሕመድ ፕሬዚደንት ግዜያዊ ምምሕዳር ዝኸውን ሰብ ህዝቢ ክረቁሕ ጻውዒት ኣቕሪቡ ምንባሩ ይዝከር ማለት እዩ። እቲ ህዝቢ ንመን ከም ዝመረጸ ግን ብወግዒ ዝተዋህበ ሓበሬታ የለን። ድሕሪ ጻውዒት ግን ህወሓት ምክትል ፕሬዚደንት ኮይኑ ከገልግል ዝጸንሐ ታደሰ ወረደ ግዜያዊ ፕሬዚደንት ትግራይ ኮይኑ ንኣቶ ጌታቸው ረዳ ክትክእ ምስ መንግስቲ ፌደራል ተሰማሚዕና ክብሉ ነቲ ኣካይዳ ንውዕል ፕሪቶርያን መሰረት ዝገበረ ካብ ዝተበጽሐ ምርድዳእ ወጻእን ምዃኑን ብምግላጽ ተቃዊሙ ነይሩ። ኣብ ዝሓለፈ እዋን ታደሰ ወረደ ግዜያዊ ፕሬዚደንት ኮይኑ ንኣቶ ጌታቸው ክትክእ ወገን ዶክተር ደብረጽዮን ዝቐረበ እማመ ብመንግስቲ ፌደራል ተቐባልነት ከም ዘይረኸበ ይዝከር። እንተኾነ ሎሚ ዝተኻየደ ስነ ስርዓት ድሕሪ ስምምዕ ፕሪቶርያ ካልኣይ ፕሬዚደንት ክልል ትግራይ ኮይኑ ተሸይሙ ኣሎ ማለት እዩ። ድሕርቲ ኣብ ውሽጢ መሪሕነት ህወሓት ዝተፈጥረ ምግምማዕ ኣብቲ ክልል ፈኸም እናበለ ዝመጽእ ወጥሪ መዕለቢኡ ኣይረኸበን ጸኒሑ። ብዶክተር ደብረጽዮን ዝምራሕ ክንፊ ብድጋፍ ዕጡቕ ኣብያተ ጽሕፈትን ምምሕዳር ከንቲባታትን ተቖጻጺሩ ከም ዝርከብ ይፍለጥ። ናብ ካልእ ሓበሬታ ምስ ንኸይድ፣ መስርሕ ፍርዲ ናይታ ኣብ መቐመጫይ ተንኪፍኒ ብምባል ንሓደ ወዲ 64 ዓመት ኤርትራዊ ኣቦ ዝቐተለት ነባሪት ጀርመን ዝኾነት ኣሜሪካዊት ተጀሚሩ ኣሎ ዝብል እዩ። እታ መንእሰይ ኣብ መወዳእታ ሰነ ናይ ዝሓለፈ ዓመት 2024 ኣብ መቐመጫይ ተንኪፍኒ ብምባል ኣብ ቦርሳ ብዝነበረ ተዓጻፊ ካራ መዚዛ ኣብ ኣፍ ልቦም ብተደጋጋሚ ብምውጋእ ህይወቶም ኣሕሊፋቶም። ኣብ መጀመርያ ፍርዲ ቤት ኣብ ዝቐረበትሉ ነብሰይ ከከላኸል ደኣ እምበር ክቐትሎም ኣይሓሰብኩን ብምባል ብጠበቓኣ ሞጊታ ነይራ። ይኹን እምበር ሕጂ ተጀሚሩ ዘሎ መስርሕ ፍርዲ ዓቀብቲ ሕጊ ካራ ምስ ኣውፀአት እቲ ዝቐተለቶ ኣቦ ክርሕቃ ፈቲኑ ነይሩ እዩ። ንሳ ግን ደድሕሪኦም ስዒባ ከም ዝቐተለቶም ሞት ዘስዓበ ክሲ ኣቕሪቦምላ ኣለዉ ማለት እዩ። በዚ ቀሪቡላ ዘሎ ክሲ ገበነኛ ኮይና እንተተረኺባ ክሳብ 10 ዓመት ክትእሰር ከም እትኽእል እዩ ዝግለጽ ዘሎ። ንመስርሕ ፍርዲ ናይዛ ተቐማጢት ጀርመን ዝኾነት ኣሜሪካዊት ኣብ ናይ ቅድም ትዊተር ናይ ሎሚ ኸኣኒ ኤክስ ድሕሪ ምዝርግሑ እቲ ብተደጋጋሚ ብዛዕባ ብልዕሊ ስደተኛ ዘለዎ ኣኽራሪ ጽልኢ ዝዝርግሕ ኤሎን ማስክ ነታ ጓል ብዝድግፍ ዝመስል መልክዑ ጀርመን ግን እንታይ እዩ ጸገማ ዝብል ጽሑፍ እዩ ፖስት ክብል ተራእዩ፣ ኣብዚ ናይዛ ጓል ጉዳይ ማለት እዩ። ኣብዚ ሕጂ ተጀሚሩ ዘሎ መስርሕ ፍርዲ እዛ መንእሰይ ነብሳ ተኸላኺላ ከይቀተለቶ ክትርሕቕ ትኽእል ነይራ እያ ብምባል እዮም ዓቀብቲ ሕጊ ዝምጉቱ ዘለዉ። ኣኽባሪ ሕጊ ብወገኑ እታ መንእሰይ ካራ ካብ ሳንጣ ምስ ኣውፅአት እቶም ኤርትራዊ ኣቦ ዋላ እኳ ንድሕሪት እንተሰሓቡ ንሳ ግን ስዒባ ኣብ ኣፍ ልቦም ደጋጊማ ክትወግኦም ዘርኢ ብናይ ጎደና ካሜራ ዝተሰኣለ ስእሊ ከም መርትዖ ብምቕራብ እቲ ስጉምቲ ካብ ርእሰ ምክልኻል ዝሓለፈ እዩ ክብል እዩ ክሲ ኣቕሪቡ ዘሎ። እንተኾነ ቀሪቡላ ዘሎ ክሲ ናይ ቅትለት ገበን ዘይኮነ ዘይተሓስበ ሞት ዘስዓቦ ጎነጽ እዩ ብዝብል ገበነኛ ኮይና እንተተረኺባ ክሳብ 10 ዓመት ማእሰርቲ ክወሃባ ከም ዝኽእል እውን ተገሚቱ ኣሎ። ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።